سلام كبرات تقدادلتي كما يتقنيو زي كل شاع عربين أو نابخم نبلو مدب ناي زينا متسيحت كوينو أب زينا متسيحت أب ناي لو معنت مدب ناون كم لمد كلت أرستحيتنا عن كربينا تيم أرستخاني أبزي زحلف سومون أبز تفتصم عبيت فتصاميتا زتوكرو كوينوم بفلاي كمتي زقني تي أزارا بخوين زلو معلت أو زينا نداو تزخي زلو قداي ناي ميغريشن أب شودن بفلاي نايتي شودن وጻእተኛታት ብምፅላእ ዝፍለጥ ዝበሃል ፓርቲ ኤስዲ ኣቦ ወንበር ምስ ሓደ ጋዜጣ ኤክስፕሬስን ዝበሃል ዝገበሮ ኢንተርቪው ዝምልከት ሓደ ናባኹም ከነብሎ ኢና እቲ ካልኣይ ከዓ ኣብዚ ዝሓለፈ ሰሙናት ኣብ ሽወደን ሓደ ኣብነታዊ ዝኾነ ኣብ ሽወደን ተወሊዱ ዝዓበየ ኤርትራዊ መበቆል ዘለዎ ኣሕመድ ብርሃን ዝበሃል ሓው ናይዚ ዓመት እዚ ክልተ ብሉፃት ሽልማታት ናይዚ ሃገር ተሸሊሙ ብዛዕባኡ ከዓ ክንዛረብ ኢና ነቶም ዘይፈልጥዎ ከዓ በዚ መደብ ዝቢልና ከነላልየ ኢና ከምኡ ካልኦት ኣብነታት ኣብ ዝመፅኦም ንካልኦት እውን ኣብነት ክኾኑ ዝኽእሉ ዓቕሚ ዘበርከቱ ከምቲ ቅድሚ ሕጂ ንገብሮ ዝነበርና ኣብ ስፖርታዊ መዳይ በዓል ኣሌክሳንደር ይስሐቅ ሄኖክ ጎይትኦም ከምኡ ካልኦት እውን ትፈልጥዎም ኣብ ከባቢኹም ዘለዉ እሞ ኣብ ዓብ ዓወት ዝበፅሑ ክትሕብሩና ብኡቢልና ነቶም ንኣሽቱ ለካ ከምዚ እውን ብፃሕ ከኣሊ ናብ ዝብል ሓሳብ ክበፅሑ ምእንቲ መሃሪ ንክኸውን ናብዚ ከነቕርቦ ኢና ናብቲ ቀዳማይ ኣርእስትና ከስክረኩም እዮም መጀመርያ ኣብቲ ቀዳማይ ኣርእስትና ቀሪበ ዘለኹ ከዛርበና ኢለ ነጥቢ እቲ ናይ ኤስዲ ወይ ስቨርየ ዲሞክራተርና ዝበሃል ሰልፊ ኣቦ ወንበር ዝኾነ ኣብ ዝሓለፈ ዚሚ ኦኪሶን ኣብ ዝሓለፈ ሰሙን ምስ ኤስፕሬሰን ኣብ ዝገበሮ ኢንተርቪው ኣቕሪብዎ ዘሎ ሓሳባት እቲ ንኽትሪእዎ እዚ ናባኹም ዘብሎ ዘለኹ ነገር ኮይኑ እሱ ከዓ እንታይ እዩ ሓደ ካብቲ ኣዛራቢ ኮይኑ ዝኸይድ ዘሎ እሞ ከዓ ሰባት ብኣጋ ክሪእዎን ክመሃሩሉን ዝግባእ ኢልና ንሓስቦ ጉዳይ እቲ ነቲ ኣብ ሽወደን ዘሎ ናይ ዜግነት ሕጊ ንዕኡ ዝቕይር ነገር ኮይኑ እሱ ከዓ እንታይ እዩ እቲ እንድሕር ዳ ሓደ ሰብ ኣብ ሽወደን ዝነብር ኣሎ ኮይኑ ቋንቋ ሽወደን ተዘይክኢሉ ብፍላይ ከዓ ናብቲ ሕብረተሰብ ክወሃሃድ ኢሉ ዝኾነ ይኹን ፈተነ እንተደይገይሩ እዚ ዘምፆ ሳዕቤን እንታይ እዩ ንዝብል ኣብዚ ከም ትሪእዎ ዘለኹም ዜግነት እውን ክንስሕቦ ክንክእል ኣለና ዜግነት ክሰሓበሉ ዝኽእል ኩነታት ተለይ ተፈጢሩ ብዙሓት ሰባት ክወሃሃዱ ዘይደልዩ ነቲ ሽወደን ጥራሕ ክሕዝዎ ነቲ ዜግነት እምበር ወላ ሓንቲ ንዕኡ ዝበቃዕ ነገር ክገብሩ ይኽእሉ የለዎም ብዝብል እዚ ትሪእዎ ዘለኹም ሓሳባት ዘቕረቦ እዩ እዚ ምናልባት ኣቲኹም ንኸተንብብዎ እቲ ሊንክ ኣብ ታሕቲ ክንገብረልኩም ኢና ከምቲ ኩሉ ሻዕ ግን ንኽትሪእዎ ኣብ ዘቕርቦ ኣለኹ ኣብዚ ነዊሕ ዝበለ ዝገበሮ ኢንተርቪው እታ ቀንዲ ትርእስቲ ናይቲ ዝተገብረ ኢንተርቪው ካልእ ፍታሕ የለን በጀካ ዜግነት ምሕዳግ ዝብል እዩ እዚ ከዓ ብዙሓት ሰባት ኣብዚ ዝነብሩ ቋንቋ ደይክእሉ ኣብዚ እንዳነበሩ ከለዉ ነቲ ናይ ሽወደን ኣነባብራ ደይበቕዕዎ ወላ እውን ንደገ ንካልእ ሃገራት ክገይሹ ከለዉ ቋንቋ ሽወደን ዘይክእሉ ናይ ሽወደን ዜግነት ሒዞም ክረአ ከሎ ነቲ ክብረት ናይቲ ዜግነት እውን ደጉድል ስለ ዝኾነ ዝብል ብዙሕ ምክንያታት ኣብ ዘቕሪቦም ኣለዉ ካብዚ እውን እንታይ ይብል ኣሎ በጀካ እቲ ዜግነት ምስሓብ ካልእ ኣማራፂ የብልናን ምክንያቱ ኣየድልዮምን እዩ በጀካ ንክጥቀምሉ ተደይ ኮይኖም ኣብቲ ሃገር ኣትዮም መስቲ ህዝቢ ክወሃሃዱ ገለ ይክእሉን እዮም ብፍላይ ኣብዚ ከም ትሪእዎ ዘለኹም እዚ ከማንሲ ኣብ ደገ ዘሎ ወረ ብዛዕባ እቲ ዜግነት ናትና ከም ዘፍኩሶ ነቲ ዜግነት እዩ ዘርኢ እዚ ዝብል ሓሳብ ኣምፂ ኣሎ ብዙሕ እቲ ዝገብርዎ ዘለዉ ናይ ፖለቲካ ለውጢ እውን ብዙሕ ተዛሪቡሉ ኣሎ ካብዚ እውን ብዓብዩ እንታይ እዩ ዝብል ዘሎ እቲ ናይ ኢንቴግሬሽን ፖለቲካ ናይዚ ሃገር ናይ ውህደት ፖለቲካ ሲ ኣብ ጌጋ መረዳእታ ኣብ ጌጋ ስእሊ ዝቆመ እዩ እዚ ከዓኒ ኩሎም ሰባት ሽወደናውያን ክኾኑ ይደልዮም ወይ ከዓ ሽወደናውያን ኮይኖም ክነብሩ ይደልዮም ኢልና ብምሕሳብና ኢደ ይሰርሕ ዘሎ ገለገለ ሰባት ይሕዝዎ ዳ እምበረይ መስቲ እንታይ ይብል ኣሎ ንኣብነት ከነገድድ ኣለና ሰባት መስቲ እናባብራ ናይዚ ሃገር ነብሶም ከተዓራርዩ ከነገድድ ክንክእል ኣለና እንተዘየለ እቲ ዜግነት ወስድዎ ግን ብኡ መሰረት ከዓ ኣይከዱሉን እዮም እዚ ከዓ ናትና ተገዲስካ ኣብ ሕቶ ምልክት ዘይምእታዊ እዩ ካብ ዝብል ነዚ ሓሳብ እዚ ይኸይድ ኣሎ ስለዚ እቲ ዝቐርብ ዘሎ ሓሳባት እንታይ እዩ ዜግነት ዝሓለፈ ሰሙን ከም ዘቕረብና እቲ መንበሪ ፍቓድ ዝሓለፈ ሰሙን ከም ዝረኣኹሞ ክሰሓብ ተባሂሉ ሓደ ቲም ቆይሙ ሙሉእ ብሙሉእ ይሰርሓሉ ኣሎ ናይ ቀደም ዝነበረ ጌጋታት ፋሕቲሮም ኣምፂኦም እዚ ልክዕ ኣይነበረን እዚ ከመይ ነይሩ ዝብል ሕቶታት ብበዝሒ ንሰባት ይሰድሎም ከም ዘለዉ ንርኢ ኣለና እዚ ከምኡ ዝኸውን ዘሎ ኣከያይዳ እንታይ እዩ ድግበር ዘሎ ነቲ
نتي منبر فقط كوز دخل له قدم زنبرة حجي نزل زيجنت ون زبحال زلو እሞ ከዓ ሓደ ቲም ቆይሙ ኣብ ናሕሰቡ ኣብ ሓደ ዓመት 13,000 መንበሪ ፍቃድ ተሳሒቡ ተባሂሉ ዝሓለፈ ሰሙን ፀብፃብ ዘርአናኩም እዩ ኣብ ሚግራንስ በርከት ሓደ ታስክ ፎርስ ቆይሙ ሓይሊ ዕማም ቆይሙ እዚ ቀዳምነት ሂቡ ዝሰርሕ ከም ዘሎ ዝሓለፈ ዜና ዘውፃእናዮ ዝሓለፈ ሰሙን ስለዚ እቲ ዝኸውን ዘሎ ዝምዕብል ዘሎ ምዕባለታት ናበይ ገፁ ምዃኑ ክንዕዘቦ ንኽእል ኢና ሕጂ እውን ዜግነት ምስሓብ ከም ኣማራፂ እንተዘይኣትዩ ሰባት ናብዚ ሃገር ክወሃሃዱ ድልየት የብሎምን ድልየት ኣየርእዩን እዮም ስለዚ እዚ ድልየት ዘይምርኣይ ናይዞም ሰባት ንሕና ብዝኾነ መንገዲ ደው ከነብሎ ክንክእል ኣለና እምበር ደው እንተደየቢልናዮ ሽግር እዩ ብምባል ነዚ ሓሳብ እዚ ኣብ ጋዜጣ ተዘርጊሑ ኣሎ ሓፈሻዊ ከምኡ ዝብል ብዙሕ ርእቶታት እውን በዝሕ ከም ዘሎን እቲ ሕግታትና ቀልጢፉ እውን ስለ ዘይቅየር ዘሎ ክንቅልጥፉን ይግባአና ኣብ ኩሉ ነገራት መቕልጣፍ እውን ከድልየና እቲ ሕግታት ቁሩብ ንክትቅይሮ ብጣዕሚ ሕልኽላኻት ኣለዎ ኮይኑ ዝብል እውን ኣብኡ ካብቲ ዘቕረቦ መረረታት እዩ ስለዚ እቲ ዝኸይድ ዘሎ ፖለቲካ ርኢና ብብዝሒ ዝመፅእ ዘሎ ሕቶታት ተሪኢኹሞ ሎሚ ነቲ ዜግነት ብቐሊል ምርካብ ክኽልከል ተባሂሉ ብፍላይ ንተኸታተልቲ ናይ ዝመደብና ዝኾኑ ሰባት ዝትንክፍ ብዙሕ ጉዳያት ይመፅእ ኣሎ እቲ ኣብ ውትድርና ዝነበረ ካተራ ዝበሃል ሕቶታት ገለገሊዩ ከዓኒ እቲ መልሲ ክምለስ ከሎ ብግቡእ ሰኣን ምምላስ ሰኣን ኣገባብ ምፍላጥ ናይ ብሓቂ ብዙሕ ጌጋ ተገይሩ ዝመፁ ሰባት ኣለዉ ናባና ሕጂ እቲ ጌጋ ከይግበር ምእንቲ ሰባት እቲ ቀደም ኢሎሞ ዝነበሩ ተመሊሶም ፕሮቶኮል ኣምፅኦም ንዕኡም ቢቦም ክኸዱ ከም ዝኽእሉን እቲ ቀደም ዝበልካያን ሕጂ ትብሎን ሓደ ክኸውን ከም ዘለዎ እንተዘይዘኪርካያ ከዓ ከምዘይዘከርካያ ምንጋር ዳ እምበር ኣዝዩ ደቀቕቲ ንኣሽቱ ጌጋታት ዝመስል ግን ዓበይቲ ሳዕብየን ዘለዎ ንሰባት ስጋዕ ፈቐድ መንበሪኦም ምስሓብን ስጋዕ እቲ ዜግነቶም ምሕዳግን ዘብፅሕ እቲ ሶሪ መንበሪ ፍቓዶም ምሕዳግን ዘብፅሕ ኩነታት ክኸይድ ስለ ዘሎ ኣብዚ ጥንቃቐ ከድሊ እንዳበልና ናብቲ ካልኣይ ኣርእስትና ቅድሚ ምስጋርና ነዚ መዋዓውዒ ክትከታተሉ ናባኹም ንገድፎ ድማ ብቁፅሪ ቴሌፎን ማለት 076 41 43 209 ኬርማ ኢልካ ተወከሰና እሞ ክንሕግዘካ ድልዋት ኣለና ዓብዪ ብስራት ንነበርቲ ስቶክሆልም ብሓፈሻ ብፍላይ ድማ ንተቐመጥቲ ሶሎንቲና ካብ ኬርማ መራኸቢ ስራሓት ስራሕ ወይ ትምህርቲ እትደሊ ኣብ ስቶክሆልም ብሓፈሻ ብፍላይ ድማ ኣብ ሶሎንቲና ተቐመጥ ሰብ እንተዳ ኮንካ በዚ ኣብ ስክሪን ዘሎ ኢሜይል ወይ ድማ ብቁፅሪ ቴሌፎን ማለት 076 41 43 209 ኬርማ ኢልካ ተወከሰና እሞ ክንሕግዘካ ድልዋት ኣለና ኬርማ እቲ እትደልዮ ስራሕ ንምርካብ ወይ እትደልዮ ትምህርቲ ንምርካብ መኪና መዘወሪ ፍቓድ ንኽትሕዝ ምድላው ሲቪ ንስራሕን ትምህርትን ዝምልከት ምኽርታት ብምኩራትን ሰብ ሞያን ሰራሕተኛታትና ኣቢልና እትደልዮ ሓገዝ ንምርካብ ክንሕግዘካ ተዳሊና ኣለና ኬርማ ቁጥሪ ቴሌፎን 07 6 41 43 209 ተወከሰና ክንሕግዘካ ድልዋት ኢና ክቡራት ተኸታተልቲ እቲ ካልኣይ ክፋል ኣርእስትና ናባኹም ከብለ ኣብዚ ካልኣይ ክፋል ኣርእስትና ናባኹም ነቕርቦ ኣብዚ ዝሓለፈ ሰሙናት ኣብ ሽወደን ክልተ ዓበይቲ ሽልማት ናይዚ ዓመት እዚ ዕዉት ኮሚከር ተባሂሉ ዝተሸለመ ካብ ኤርትራውያን ወለዲ ዝተወልደ ኣሕመድ ብርሃን ዑመር ዝበሃል እዚ ዝሓለፈ ሰሙን ናይዚ ሃገር ዝዓበየ ሽልማት ናይ ከም ኮሚከር ስታንድ ኣፕ ኮሚከር ኮይኑ ዝሰርሕ ከም ተሸለመ እዚ ዜናታት ከቕርቦ ዝቐነየ እዩ ኣሕመድ ኣብ ድሕረ ባይትኡ ምናልባት ኣብዚ ከም ትርእይዎ ዘለኹም ኣብዚ ከም ትርእይዎ ዘለኹም ኣሕመድ ኣብ ስቶክሆልም ኣብ ሮክስቬድ ዝበሃል ከባቢ 1985 ከም ተወልደ ካብ ኤርትራውያን ወለዱ ከም ዝተወልደ ኣብዚ ኣብ ሮክስፌድ ከባቢ ከም ዝዓበየን ኣብ ዝተፈላለየ ፊልምታትን ከምኡ እውን ኮሜዲን ዝተሰርሐ ዘቕረቦ መደባት ነዚ ብፍላይ ከዓ ኣብዚ መጨረሻ እዋናት ኣዝዩ ውሩይ ዝኾነ እሞ ብዙሕ ተሓሰብቲ ረኺቡ ዘሎ ኢንቫንድራረ ፎርስፌንስካር ዝብል መደብ ኣብ ምቕራብ ዘሎ ነዚ ናይዚ ዓመት እዚ ዝበለፀ
ተሸላማይ ዝሽለመሉ ዝበለፀ ኮሚከር ዝበለፀ ናይ ሓድሽ ዝመፀ ዝብልን ብፍላይ ከዓ እዚ መደቡ እዚ እዚ ሕጂ ኣዝዩ ዕዉት ኮይኑ ዘሎ መደብ እግረ መንገድና መዝርእስናትና እውን ዝኸይድ ስለ ዝኾነ ነቲ ውህደት ናይ ሕብረተሰብ ኣብዚ ሃገር ኢልና ንሕና ነቲ ሽወደን ኣዝዩ ዘይመለኸ ሰብ ብቋንቋ ትግርኛ ኣብቲ ሃገር እንታይ ይኸውን ኣሎ ክንነግር ከለና ኣብዚ መደቡ ኣሕመድ ከዓኒ ንሽወደናውያን ኢንቫንደራር ፎር ስቬንስካ ወፃእተኛታት ንሽወደናውያን ዝብል መደብ ኣዳልዩ ኣዝዩ ዕዉት ዝኾነ ሕቶታት ቀሪቡ ንሽወደናውያን ብዛዕባ ወፃእተኛታት ዘሎ ሕቶ ኣበይ እቶም ቋንቋ ሽወደን ንምምሕያሽ ክጠቅሙን ነቲ መደብ እግረ መንገድና ክትከታተልዎ እንዳዓደምና ነዚ ሽልማት እዚ ምብቅዑ ካልኦት እውን ገና ንኣሽቱ ክበፅሑ ከም ዝኽእሉን ብዙሕ ክግበር ከም ዝከኣልን ክርዩ ኣብ ስጋዕ ሕጂ ገይርዎ ዘሎ ኣሕመድ ከዓኒ እዚ ኮንቱረት ዝብል ናይ ቲቪ ተኸታታሊ መደብ ዝነበረ የርታት ዝብል ስሌንግ ደይ ኢብሩነን ዝተተኻኢል ባር ቴራፒ ኣምባሳዶር በርድ ስኔላ ክሪሚኔላ ስሌንግ ደይ ኢብሩነን ፓርላመንተት ኣይኤፍኤስ ኣብዚ እግረ መንገድና ዝገሊፅናዮ ዘለና ሰብ ኣትዩ ክከታተሎን ክሪኦን ኣብ እንታይ ዓይነታት እዩ ነይሩ ብኡ እውን ነዞም ኣብዚ ተወሊዶም ዝዓብዩ ዘለዉ ደቅና ነዚታት ኣርኢኻ ለካ ክብፅሕ ይከኣል እዩ ለካ ክግበር ይከኣል እዩ ዝብል ስምዒት ኣሕዲሮም ናብኡ ንክበፅሑን ነቲ ዝተሰሪሑ ዘሎ ስራሓት እውን ከስተማቕርዎ ክርእይዎን ካብኡ እውን ኢንስፓየር ክኾኑሉ ዝኽእሉ ክመሃሩሉ ዝኽእሉ ነገር ንክመሃሩ ተስፋ እንዳገበርና ነቲ ነዚ ዓወት ዝበቂዑ ዘሎ ተሸላሚ ኣሕመድ ብርሃን ዑመር ከዓ እንኳዕ ሓጎሰካ እንኳዕ ናብ ዝብፅሓካ እንዳበልና ካልኦት ከምኡ ዓይነት ዕዉት ነገራት ዝገበሩ ናብ ዝምፂና ነቶም ንኣሽቱ ከነምህሮምን ከነርእዮምን ተስፋ ንገብር ነዚ ሊንክ ሳብ ታሕቲ ክንገብረልኩም ኢና ኣሕመድ ዑመር ብርሃን ኢልኩም ከዓ ኣቲኹም ከተንብቡ ብዙሕ ከም ትኽእሉ እቶም መንእሰያት ከዓ ነዚ ክርእዩ ከለዉ ለካ ከምዚ ይከኣል እዩ ለካ ኣብዚ ክብፅሕ ይከኣል እዩ ኢሎም ኢንስፓየርድ ኮይኖም ወይ ከዓ ብኡ ናቱ ኣብነት ወሲዶም ነቲ ስራሓቶም ኣብ ከምዚ ዓይነት ዝምባለ ዘለዎም ሰባት ካብ ሓደ ካብቲ መደባትና እግረ መንገዲ ይክብሎ ኣብዚ እንታይ እዩ ነዚ ከነርኢ ከለና ሎም ማዓንቲ ኣብ ከምዚ ኮሚክ ኣብ ከምዚ ዓይነት ኮሚከር ዓይነት ስራሕ ክኣትዉ ዝደልዩ ኣብዚ ዝዓብዩ ዘለዉ ደቅና ክህልዉ ይኽእሉ ከመይ ጌርካ ብኡ ከም ዝብፅሕ ግን ኣይፈልጡን እዮም ድሕር ዳ ኣሕመድ ብርሃን ዑመር ኣብዚ ዝበፅሐ ሓው ከም ዘሎ ተፈሊጡ ግን ነዚ ተኣሬንጅ ተገይሩ እንተኽኢልና ተስፋ ንገብር ቋንቋ ትግርኛ ከመይ ይኽእል ከዓ ክንፍትን ኢና ወይ ኣምፂና ከዓ ክንሓቶ ብዛዕባኡ ከነቕርቦ እሞ ብኡቢልና ከዓ ኣብዚ ንዘለዎ ኣብ ከምቲ ዓውድቲ ክሰርሑ ዝደልዩ እንታይ ክሕግዝ ዝኽእል ሓሳብ ኣለና ረኺብና ክነዛርቦ ግን እቲ ዕላማ ኣብ ኩሉ መዳያት ዕዉታት ዝኾኑ ኣምፂኻ ነቶም ካልኦት ኢንስፓየር ጌርካ ብኡ ቢልካ ክኽየድ እዩ ተስፋና እሞ ነወለዲ እንኳዕ ናብዚ ዝረኣየኩም እንዳበልና ንዕኡ ከዓ እንኳዕ ናብዚ ዓወት ዝብፅሓካ ንብል ዝተረፈ በዚ ዝቕፅል መዋዓውዒ ናባኹም ገድፈኩም እየ ኣብ ዝቕፅል ሰሙን ብካልእ መደብ ካልእ ትሕዝቶ ሒዝና ስጋዕ ንራኸብ ሰላም ቀኒያት ትግርኛ ቃላተይ My first 200 ትግርኛ words መጽሓፍ ኣብ ዕዳጋ ተቐሪባትልኩም ኣላ እዛ መጽሓፍ ከም መቐፀልታ ናይተን ቅድሚ ሕጂ ተዘርጊሐን ዝነበራ መጽሓፍቲ ትግርኛ ከለሪንግ ቡክ ልዕሊ 140 ናይ ትግርኛ ቃላት ዝሓዘት ከምኡውን ትግርኛ ባይብል ከለሪንግ ቡክ ብዓይነተን ፍሉያት ንጀመርቲ ቋንቋ ትግርኛ ሕብሪ እንዳለኸና ንምሃር ዝብል ኣምር ዝሓዛ ኮይነን ሎሚ ድማ እዛ ፈለምቲ ናይ ትግርኛ ቃላተይ ትብል ብሕብራዊ ስእልታት ኣሰንያ ቋንቋ ትግርኛ ምስ ትርጉሙን ኣደማምፁን ብምስማዕ ተዳልያትልኩም ኣላ እዛ መጽሓፍ ንጀመርቲ ተምሃሮ ትግርኛ ኣብ ዲያስፖራ ዝነብሩ ደቅና በቶም መዓልታዊ ንጥቀመሎም ቃላት ጌራ ምስቲ ሃብታም ባህሊ ሃገሮም ንኽላለዩ ከምኡውን ቋንቋ ምምሃር ዘሰልቹ ከይከውን ተባሂሉ መሳጢ ኣሳእልን ኣሰንያ ቋንቋ ንምምላኽ የኽእሉ እዮም ዝተባህለ ኣገባብ ትኽተል እያ ፍቕሪ ቋንቋ ፍቕሪ ባህሊ ፍቕሪ መንነት እሞ ሎሚ ገዚእኩም ተጠቐሙላ ወነንቲ ናይዘን መጽሕፍቲ ንኽትኮኑ ኣብ ኣማዞን ማክዳ ኤስ ኢልኩም እንድሕር ደሊኹም ክመጻልኩም እየ ብጅምላ